በብዘለኹሞ ይብጻሕ ክቡራትን ፍቱዋትን ተኸታተልቲ ሳሚ ጂ ኢንሳይት። ሳሚ ጂ ኢንሳይት ምስ ዋንስ ፒክቸርስ ብምትሕብባር ናባኹም ዘመሓላልፎ ምድላው ሎማዓንቲ ሒዝና መጺና ዘለና። ኣብ ናይ ሎማዓንቲ ናባኹም ዘብሎ ምድላው እንታይ እዩ? ብዛዕባ ግዜ ወይ ድማ ስራሕ ምንዋሕ ማለት እዩ፣ ፕሮክራስቲኔሽን። ናይ ብዙሓት ጸገማት፣ ናይ ብዙሓት ሰባት ጠንቂ ሕማም ኮይኑ ዘሎ ኣብዚ ሕዚ ሰዓት እንታይ እዩ? ስራሕትና፣ ፕሮጀክትና ወይ ድማ ዝኾነ ኣክቲቪቲና ኣብ ህይወትና ናይ ምንዋሕ ጸገም እኒአና እዩ ኩልና ማለት እዩ። እዚ ነገር እዚ ብዙሕ ግዜ ነተግብሮ ተኮይና ኣብ ህይወትና እቲ ንሓስቦ ውፅኢታማ ዝኾነ ህይወት ንምምራሕ ኣፀጋሚ ክኸውን ይኽእል እዩ እሞ ሎማዓንቲ ሳሚ ጂ ኢንሳይት ሓሲብናሉ መፂና ዘለና ምድላው እዚ ነገር፣ እዚ ሕማም እዚ ከመይ ከነወግዶ ንኽእል ሓፀርቲ ሰለስተ ቴክኒካት እኒኦና ማለት እዩ። ያው ብዙሓት ሰባት ዝህልወና ፕሮጀክት ወይ ድማ ዝህልወና ስራሕ ኣብ ሰዓቱ ናይ ምስራሕ ፀገማት፣ ምኽንያታት ብዙሓት ክኾኑ ይኽእሉ እዮም። እቲ ዘለናሉ ግዜ ምስቲ ማሕበራዊ ሚድያታት፣ ቲቪ፣ ብሎግስ ናይ ምጥቃም ባህሪ ልማድ ክህልየና ይኽእል እዩ። እዚ ንገብር ተኾይና ድማ ናብ ዘየድሊ ጭንቀትን ናብ ዘየድሊ ናይ ስራሕ ፅዕንቶ ከሰጋግረና ይኽእል እዩ እሞ እዚኦም ነገር፣ እዞም ሰለስተ ተግባራት ነተግብር ተኾይና ህይወትና ናብ ዝሓሸ ብርኪ ከሰጋግረና ከም ዝኽእል እዩ እቲ ዝተፈላለዩ ናይ ሳይኮሎጂ። ቁፅሪ ሓደ ቴክኒክ ወይ ድማ እቲ ቁፅሪ ሓደ ሜላ ናይ ስራሕ ናይ ምንዋሕ መንገዲ እንታይ እዩ? ብዙሕ ምሕሳብ ጠጠው ኣብል፣ ናብ ተግባር ሎማዓንቲ እቶ ዝብል እዩ። Stop thinking, start doing። ብዙሓት ሰባት ሓደ ስራሕ ንምስራሕ ብዙሕ ግዜ፣ ብዙሕ ሰዓታት ሓሳባት ንሓስብ፣ ነስተንትን፣ ብዙሓት ትልምታት ንትልም፣ ግን ናብ ተግባር ንኣትየሉ እዋን ብጣዕሚ ሒደት እዩ ወይ ድማ ኦልሞስት ዜሮ እዩ ኢልና ንገልፆ ንኽእል ኢና። እዚ ንገብር ተኾይንና ብዙሕ ናይ ምሕሳብ ግዜ፣ ምሕሳብ ወሳኒ እዩ፣ ያው ምትላም ወሳኒ እዩ፣ ግን ክንደየናይ ዝኣክል ትልሚ፣ ንትልሚ ዝኣክል ግዜ ክንምድብ እኒአና እዩ። ኩሉ ግዜ ፋሲኔትድ ንኾን ተኾይና ወይ ድማ ኣብ ናይ ኣእምሮ ኢማጂኔሽን ኩሉ ግዜ ንኣቱ ተኾይና እቲ ንሓስቦ ስራሕ ንምስራሕ ኣፀጋሚ ክኾን ይኽእል እዩ እሞ ኩሉ ግዜ ፐርፌክት ፕላን ንምግባር ወይ ድማ ትልሚ ንምውፃእ ክንሓልም ወይ ድማ ክንሰርሕ የብልናን። ፐርፌክት ነገር፣ ፍፁማዊ ዝበሃል ነገር የለን። ኣብ ከይዲ ኢና ጌጋታት እናሰራሕና ትምህርቲ እናተምሃርና ንልወጥ ንኽእል እሞ ስቓይ ዘይብሉ ዓወት የለን፣ ስዕረት ዘይብሉ ፅዋዕ የለን እሞ እዚ ተረዲእና ፕላን ሎማዓንቲ ተሊምና ናብ ኣክሽን ንኣትወሉ መንገዲ ክህሉ እኒአዎ ኩሉ ግዜ። እቲ ካልኣይ ኩሉ ግዜ ናይ መጀመርያ ስዳሮ ወይ ድማ the first step ተግባር ክንትግብር ከም ዝግበአና እዩ። ብዙሓት ኣበሃህላታት እኒአው እዮም ካብ ዝተገለፁ ማለት እዩ። ማርቲን ሉተር ኪንግ ካብ ሓደ መዓልቲ ካብ ዝበሎ፣ ናብ ዝኾነ መደያየቢ ክትድይብ ተኾንካ እቲ ናይ መደያየቢ ስቴርኬዝ ክትምልከቶ የብልካ። ቀጥታ ሓደ ስዳሮ ናብቲ ናይ መደያየቢ ክትወስድ እኒኤካ ማለት እዩ። ነዚ ዘራጉደልና ኣበሃህላ እውን ናይ 1000 ማይል ርሕቀት ዝጅምር ብሓደ ስዳሮ እዩ ዝበሃል እኒኤና። ሓደ ስዳሮ ከይሰደርካ 1000 ማይል ኪሎ ሜትር ክትበፅሕ ኣይትኽእል እዩ፣ ወይ ድማ ናይ 1000 ጉዕዞ ኪሎ ሜትር ክትበፅሕ ኣይትኽእል እዩ ህይወትካ። እቲ ሓንቲ ስዳሮ ኣብ ህይወትካ ትኸዳ ዓብዪ ትርጉም እኒአዋ እሞ ቀለልቲ ብጣዕሚ ሓድሽ ነገር ሎማዓንቲ እንታይ ክገብር ይኽእል ናብ ዕላማይ፣ ናብ ህይወተይ፣ ናብቲ ፕሮጀክት ኣቺቭ ንምግባር ሓንቲ ነገር እንታይ ክገብር ዝብል ሓሳብ ብምሕሳብ one step at a time ክንጅምር ከም ዝግበአና እዩ። እዚ ንገብር ተኾይና እቲ ብጣዕሚ ከቢድ ወይ ድማ እቲ ንምስርሑ ኣፀጋሚ ዝበሃል ነገር ፕሮጀክት ክኾን ይኽእል፣ ናይ ህይወት ዓላማ፣ ናብ ንእሽተይ ነገር፣ ናብ ንእሽተይ ኣክቲቪቲ ብምልዋጥ እቲ ዓብዪ ነገር ዘይኮነስ እቲ ናይ ሎማዓንቲ ተግባርና እታ ንእሽተይ ስሞል ዊን ወይ ድማ እታ ንእሽተይ ዓወት ትኹረትና ብምግባር ዕዉታት ክንኾን ንኽእል ኢና እሞ እዛ ሳልሰይቲ ድማ እታ ወሳኒት ናይ ፍርሒ፣ ፍርሕና ክንጋፈጦ ከም ዝግበአና እዩ። ብዙሓት ሰባት ፍርሒ እኒኤና እዩ፣ ናይ ኮምፎርት ዞን፣ ናይ ምቸት ቀጠናና ወፂና ሓድሽ ነገር ናይ ምስራሕ ተኽእሎና ብጣዕሚ ዝፀበበ እዩ። ፍርሒ ዓወት ንክህልወካ፣ ዓወት ክትረክብ ተደሊኻ ወይ ድማ ውፅኢታማ ክትኸውን ተደሊኻ ፍርሒ ከተወግድ ከም ዝግበአካ እዩ። ካብ ናይ ምቾት ቀጠናና ወፂና ሓድሽ ነገር ናይ ምስራሕ ተኽእሎ ወይ ድማ ልማድ ክህልወና ይኽእል እዩ። ምቸት ዘይህበና ወይ ድማ ብጣዕሚ ኣፀጋሚ ንብሎ፣ ንምስርሑ ለፍርሕና ነገር መጀመርያ ክንሰርሖ ከም ዝግበአና እዩ። እዚ ንገብር ተኾይና ዓርስና እውን ብምምጓስ ወይ ድማ ብምሕጋዝ፣ ዓርስና እውን ብምድናቕ ክንቅፅል ከም ዝግበአና ስራሕና እቲ ወሳኒ እዩ። ኣብ መጨረሻ ብጣዕሚ ሓጋዚት ኣብ ህይወትና ማለት እዩ ኩሉ ግዜ ቱ ዱ ሊስት ወይ ድማ ናይ ህይወትና ናይ ተግባራት ምንቅስቃስ ኢልና ንገልፆም ኣብ ስቲክ ኖት ብምፅሓፍ መዓልታዊ ሰለስተ ነገር ወይ ክሳብ ሓሙሽተ ነገር ሎማዓንቲ ክሰርሖም ዝግብኦም ነገራት እዮም ኢልና ንግሆ እዚኣ ብምልጣፍ ያው ምሸት ምስ ደቀስና እውን ቲክ ወይ ድማ ናይ ውፅኢታውነት ወይ ድማ ዘይሰራሕናዮም ስራሕታት ተሃልዮም ቲክ ብምግባር ህይወትና ነቕፅለሉ ንኽእል መንገዲ ምፍጣር ኣድላዩ ክኾን ስለ ዝሓሰብክዎ እዩ እሞ ስራሕ ምንዋሕ ምንም ትርጉም የብሉን። ሎማዓንቲ ንጀምር፣ ዕዉታት ንኸውን ኢና። ብሩኽ መዓልቲ ይኹነልኩም።